بسم الله الرحمن الرحيم. السلام عليكم ورحمة الله وبركاته. ሽመይ ናስር ዑመር ዓሊ ይበሃል። ኣብዚ ናይ ሎማዓንቲ ንዝኽሪ ሓርበኛ ኣቦና ሓጂ ሙሳ ተባሂሉ ብሓልዮት ስኒት ኤርትራ ዝተዳለወ ሰሙናዊ ናይ ዝኽሪ መደብ ማለት እዩ። ዘለኒ ርእይቶ ኣብዛ እትስዕብ ሕጽር ዝበለት ናይ 3 ደቂቕ ክሊፐይ ክገልጽ ክፍትን እየ። እቲ ኣርእስቲ ናይቲ መደብ ከም ዝሕብሮ ንለውጢ ትብዓት ነጥሪ ዝብል እንድዩ። ኣብ ክሊ እዚ ኣርእስቲ እዚ ነቲ ተበግሶ ናይ ሓጂ ሙሳ ብሓፈሻ ማለት እዩ፣ ነቲ ብድሕሪኡ ዝሰዓበ ብሰውራ ኣኽርያ ዝፍለጥ ክሳብ መስዋእቶም ዝቐጸለ ናይ ህዝባዊ ምልዕዓል ብዝምልከት ማለት እዩ። ብውሕዱ ሰለስተ ነጥቢ ኣልዒለ ክዛረብ ይኽእል። እቲ ቀዳማይ ንጅግንነት ብዝምልከት እዩ። ጅግንነት ኤርትራውያን ኣብ ቦትኡ ከም ዘሎን ዕድላት ኣብ ዘጋጥሙ እዋን እንተ ደኣ ኣብ መዓላ ከተውዕሎ ክኢልካ፣ እቲ ጅግንነት ከም ቀደሙ ወይ እውን ካብኡ ብዝለዓለ ካብ ወለዶ ናብ ወለዶ ከም ዝመሓላለፍ ኣብቲ ዝተገብረ ኣጋጣሚ ኣስተባሂለ ማለት እዩ። ካብ ሓጂ ሙሳ ወዲ 95 ዓመት ጀሚርካ ክሳብ ህፃናት ትሕቲ ዕድመ፣ ቆልዓ ሰበይቲ ከይተረፉ ዝተሳተፍዎ ምንቅስቃስ ነይሩ። ስለዚ ሓደ እቲ ነጥቢ ጅግንነት ኤርትራውያን ኣብ ቦትኡ ከም ዘሎ እዩ። እቲ ካልኣይ ናይ መሪሕነት ሃጓፍ ደኣ እምበር ህዝቢ ኤርትራ ለውጢ ንኸምጽእ ኩሉ ግዜ ድሉው ከም ዝኾነ እዩ። ምኽንያቱ ግደ ናይ ሓጂ ሙሳ ኣብቲ ዝተገብረ ኣጋጣሚ እንተ ደኣ ኣስተባሂልካ፣ በጀካ ተቓላሳይ ምዃኖም ናይ ኣቃላሳይ ግደ እዮም ተፃዊቶም። በቲ እሶም ዘቕረብዎ መደብ፣ በቲ ኣብ ቅድሚ ህዝቦም ቀሪቦም ዘመሓላለፍዎ መልእኽትን በቲ ህዝቢ ዝነበሮም ተቐባልነትን እቲ ህዝቢ ብቐጥታ ነቲ መልእኽቶም ተቐቢሉ ኣብ ጎኖም ተሰሊፉ እታ ዝከኣሎ ከም ዝገበረ ማለት እዩ። ስለዚ ክሳብ ሕጂ ህዝብና ኣብ ቦትኡ ንኽቃለስ ኩሉ ግዜ ሬዲ ከም ዘሎ፣ ግን ዘላዕሎ ዝጥርንፎ ዓቕሚ ጥራሕ፣ መሪሕነት ጥራሕ ይደሊ ከም ዘሎ እሞ፣ እዚ ናይ መሪሕነት ሃጓፍ እንተ ደኣ ኩሉ ግዜ ክንመልኦ ክኢልና፣ እቲ ሓይሊ ኣብ ቦትኡ ከም ዘሎ ኢኻ ትዕዘብ። እቲ ሳልሳይን ነዚ ናይ ሎማዓንቲ ናይ 3 ደቂቕ ሓፂር ቪድዮ ከቕርባ ዝደሊ ማለት እዩ። ነጥቢ እንታይ እዩ? ለውጢ ካብ ኤርትራ ምዃኑ ከዓ ዘተንበሀ እዩ ነይሩ። ብዙሕ ግዜ ኣብ ኤርትራውያን፣ ብፍላይ ከዓ ኣብዚ ሕጂ እዋን እንሪኦ ነገር እንተ ኣሎ ኮይኑ፣ ለውጢ ካብ ደገ ተደጊፍካ ብናይ ካልኦት ሃገራት፣ ብናይ ጎረባብቲ ሃገራት ወይ ከዓ ብረት ሒዝካ ገለ ዝብል ተደይ ኮይኑ፣ ብዙሕ ግዜ ከምኡ ዓይነት ለውጢ ካብ ኤርትራ ክብገስ ይኽእል እዩ ዝብል ሰብ ኣዝዩ ውሑድ እዩ ነይሩ። ግን እዚ ተረኽቦ ናይ ሰውራ ኣኽርያ ማለት እዩ ዘነጸረልና ነገር እንታይ ኣሎ ኮይኑ፣ ለውጢ ካብ ውሽጢ ሃገር ክብገስ ከም ዝኽእልን ኣድማዒ ከም ዝኸውንን እዩ ሓቢርና። ስለዚ ነተን ኣቐዲመ ዝገለጽክወን ናይ መሪሕነት ሃጓፍ እንተ ደኣ መላሊእናየን፣ ለውጢ ኣብ ቦትኡ እዩ። ለውጢ ካብ ኤርትራ ክመጽእ ይኽእል እዩ። እቲ ጅግንነት ኤርትራውያን ከኣ ኣብ ቦትኡ እዩ ዝብል እዩ እሞኒ፣ ንሎማዓንቲ ኣብዚኣ ትኣኽለኒ። የቐንየለይ ጽን ኢልኩም ስለ ዝሰማዕኩምኒ። ወሰላሙ ዓለይኩም ወራሕመቱላሂ ወበረካቱሁ።